በስመ አብ ወወልድ ወመንፈስ ቅዱስ አሐዱ አምላክ። ናይ እግዚአብሔር ቤተሰብ ናይ መብርሃን ናይ ሓደራ ደቃ ናይ ቅዱሳን አቦታትና መሰረተ እምነቱ ኮሉን ተአምኑን ስድራ እግዚአብሔር በፍጹም ሰላምታ ናይ መድኃኔ ዓለም ከመይ ትኾኑ ከመይ ኣለኹም? እግዚአብሔር አምላኽና ዝተባረኸን ተመስገነን ይኹን። ሕጂ እውን ንቅዱስ ዕላማ ንረድኤት ብምኽንያት ናይ ቅድስተ ሥላሴ አጋዕዝተ ዓለም ሥላሴ ናይ እግዚአብሔር ቃል ሕፅር ዝበለ ከነዘራረብ ኢና እሞ እግዚአብሔር ዓይነ ልቡናና ከፊቱ ብኩሉ ኮይና ክንከታተሎ እግዚአብሔር አምላኽ ፀጉ ይደግፈና። ሎሚ እንሆ በዓል ናይ ቅድስት ሥላሴ ኣብ ቅድስት ኦርቶዶክሳዊ ተዋህዶ ቤተ ክርስቲያን ናይ ሥላሴ በዓላት ክልተ በዓላት እየን ዘለዋ። ሓንቲ ዕለት 7 ሓምለ ዝሕጂ ዘለናዮ ተኻልኣይቲ ድማ ዕለት 7 ጥሪ እየን። እዚአን ድማ እግዚአብሔር ነናቱ ምክንያት ዝሰርሓለን ስለዝኾነ ኩላትና እንዳዘከርና በረኸት ናይዘን ክልተ ዕለታት እዚኣተን ክንካፈል እግዚአብሔር አምላኽ ይሕግዘና። እዚ ክንብል ከለና ሥላሴ ኩሉ ሻዕ እዮም ዝዝከሩ፣ ኩሉ ሻዕ እዮም ዝምስገኑ፣ ኩሉ ሻዕ እዮም ዝኸብሩ ብኣመንቶምን ብሰዓብቶምን ኣሽንኳ ኣብ ዘበነ ሐዲስ ኣብ ዘበነ ብሉይ ከይተረፈ ንቅዱሳን ኣቦታት እናተገልፁ ብክብሪ ብኣገባብ ዝተገሊፆምሎም ናይ ሥላሴ ክብሪ ናይ ሥላሴ ምስጢር ኣብቶም ቅዱሳን እናተገልፀ እዩ ነይሩ። ኩሎም ቅዱሳን ናይ ቅዱሳን በዓላት ብዝግባእ ናይ መላእክቲ በዓላት ነኽብር ኢና። ከነኽብር ከለና ግን በቲ እግዚአብሔር ዝሃቦም ፀጋ ናይ ፀጋ ክብሪ ናይ ፀጋ በዓል እምበር ናይ ኣምልኾ በዓል ብጀካ ንቅድስቲ ሥላሴ ብጀካ ንእግዚአብሔር ካልእ ንህቦ ናይ ኣምልኾ በዓል ናይ ኣምልኾ ክብሪ የለን። ዝኾነ ሥላሴ በዘን ክልተ መዓልቲ እዚኣተን ጥራሕ ይኸብሩ ኢልካ ዝድምደም ዘይኮነስ ኣብ ናይ ቅዱሳን በዓላት እቲ ናይ ቅዱሳን ታሪክ እቲ ናይ ቅዱሳን ኣገልግሎት ኩሉ ብዛዕባ ናይ ሥላሴ ዘሎ ክብርን ዕብየትን ዝገልጽ ደኣሉ እምበር ናቶም ዝገልጽ ናቶም ጥራሕ ኣይኮነን። ብናይ ሥላሴ ሓይሊ ብዝገበርዎም ብዝተዋሃቦም ፀጋን ሶም ብፀጋ ከብሩ ከለዉ ሥላሴ ድማ ኣብቲ ናይ ቅዱሳን በዓል ብባህሪ ብኣምልኮ ይበዓሉን ይኸብሩን ማለት እዩ እሞ ስለዚ ናይ ኣምልኮ ክብሪ ናይ ኣምልኮ በዓል ነብዕለሉ እግዚአብሔር ማለት እዩ። ለዚ በዚ መንገዲ እዚ ሎሚ ኣብ ዕለት 7 ሓምለ እንታይ ተገይሩ እንተልና መጀመርያ እግዚአብሔር ኣብ መጽሓፍ ቅዱስ ኩለ ግዜ በአንድነቱን ብሰወስትነቱን እንዳተገልጸ ከም ዝኸይድ መሰረታዊ መጽሓፍ ቅዱስ ክንርኢ ከለና መጀመርያ ኣብ ኦሪት ዘፍጥረት ምዕራፍ 1 ፍቅዲ 26 እግዚአብሔር እንታይ በለ ይብል ወይቤ እግዚአብሔር ንግበር ሰብአ በአርአያነ ወበአምሳሊነ። እግዚአብሔር ድማ አምላኽ ድማ ብመልክዕናን ብምስልና ሰብ ንግበር በለ። አምላኽ ድማ አምላኽ ክብል ከሎ ናይ በይኑ ናይ ሓደ ዝገልጽ እዩ። ብመልክዕናን ብምስልናን ክብል ከሎ ድማ ካብ ሓደ ንላዕሊ ከም ዝኾኑ ሥላሴ ይገልጽ እዩ። ስለዚ በለ ክብል ከሎ ድማ ሓድነቱ ይገልጽ እዩ። ስለዚ በዚ መንገዲ እዚ ቅድስቲ ሥላሴ ክንብል ከለና ብስም በአካል ብግብሪ እኳ ሰለስተ እንተበልና ብመለኮት ብባህሪ ብስልጣን ብኣጋዛዛ ዓለም እዚን ካልእን ግን እንታይ ማለት እዩ? ሓደ እዩ። ሓደ እግዚአብሔር እዩ። ስለዚ በዚ መንገዲ እዚ አምላኽ ከዓ ክብል ከሎ ሓድነቱ ብመልክዕናን ብምስልናን ሰብ ንፍጠር ክብል ከሎ ሶስትነቱ በለ ክብል ከሎ ድማ ሓድነቱ ዝገልጽ እዩ። ስለዚ ናይ ሥላሴ መጀመርያ ምእተው መታን ክኾነና ኢለ ብተወሳኺ ሥላሴ ኣብዚ ዕለት እዚ እንታይ ገይሮም እንተይልና ኣብዚ ዕለት 7 ኣብታ ዳስ ሃይመተ አብርሃም ኣብታ ዳስ ናይ አብርሃም እግዚአብሔር ዝተገልጸላ ብሰለስተ ሰባት ኮይኖም ሥላሴ ዝተገልጹላ ዕለት እያ። ብንጹር መታን ክኾነልና ኣብ ኦሪት ዘፍጥረት ምዕራፍ 18 ዘሎ ሕያው ቃል ተተመልኪትና ምዕራፍ 18 ኣብ ፍቅዲ 1 ዘሎ አብርሃም
بحرهارت قطر أفدق دكانو تقميتو خلو እግዚአብሔር አብተን ዓበይታ አእዋም መምርየ ዘለዋኦ ተገልጸሉ አብርሃም በሐርሐረት ቀትሪ አፍ ደገ ድኳኑ ተቀምጡ ከሎ እግዚአብሔር አብተን ዓበይታ አእዋም መምርየ ዘለዋኦ ተገልጸሉ ይሉ ኣብ ፍቅሪ ክልተ ድማ አይንቱ ቋሕ አበለ እንሆ ድማ ሰለስተ ሰብአይ አብቂን ሙደው ኢሎም ረአየ ري مسبولهم دما برد إلو كقابابولهم كوي فقم إلو خا سجدة يبل كبرنا سمي يخد مداني على እግዚአብሔር አብተን አይዋም መምሪየ ከም ዝተገልጸሉ ነቦና አብርሃም እዚ ቃል ሰሚዕና ያለና ቋሕ እንተ በለ ድማ ሰለስተ ሰብአይ ረአየሞ ጎዩ ኸይዱ ተቃባቢሉ ድማ ፍግም ኢሉ ሰገደሎም ኢሉ እግዚአብሔር ብምንታይ ይግለጽ እግዚአብሔር ብዝደደየ ይግለጽ ስለዚህ አብ ቤተ አብርሃም ዘአተው ሰባት የም እንዳበሉ መናፍቃን አብ ዘደናየ እዋን ብዙሓት ተጣራጠርቲ ዘለው ካልእ መልክዑ ዝህብለው እግዚአብሔር ግን በብዙሕ መልክዑ ከምዝ ረአን ከምዝ ግለጽ አብነት ዝኾነና መጀመሪያ አብርባ ዮርዳኖስ ጎይታ ዓለም ክርስቶስ ክጥመቅ ኮሎ እግዚአብሔር ወልድ በአካል ኣብ ባሕሪ ዮርዳኖስ ብኢድ ዮሐንስ ክጥመቅ ኮሎ እግዚአብሔር መንፈስ ቅዱስ ብርግቢ ኣብ ክሳዱ ከዓልብ ኣብ ርእሱ ከዓልብ ኮሎ እግዚአብሔር ኣቦ ድማ ኣብ ደመና ኮይኑ እቲ ዝፈትዎ ወደይ ንዑ እሱ እሞ ወበቱ ሰመርኩ ንዑ ኻኒ ስምዑ እንዳበለ ዝተናገረ በዚ ሰለስትነት ምስጢረ ሥላሴ ዝተገልጸሉ ምዃኑ ቅድስት ቤተ ክርስቲያንና ካብዚ መጽሓፍ ቅዱስ መሰረት ብምግባር አስፊሓ ትምህረና ለዚህ በዚህ መንገድ እዚ ብዑፍ ኮነ ብድምፂ ሰለስትነቶም ዝተገልጸ በአካል ብሰብ አምሳል ንምግላጹ ንስላሴ አይከብዶምን ንስላሴ አይጽግሞምን ምክንያቱ ደቂ ሰባት ተማራሚርና ናይ ስላሴ ዕብየትን ናይ ስላሴ ምስጢርን ኃይልን ክንፈልጥ አይንኽእልና ስለዚህ በዚህ መንገድ እዚ እግዚአብሔር ስላሴ በዛሎም ዕለት ሸውዓተ ሐምለ አብዳሱ ነቦና አብርሃም ዝተገልጽሉ ዕለት እዩ እንታ ከገብሩ ተገሊጽሉ እንተተባሂሉ አቦና አብርሃም ተቀባሊ ጋሻ ብዘይ ጋሻ ዘይበልዕ ዘይሰቲ ዝነበረ ቅዱስ አቦ ስለ ዝኾነ በዚህ መንገድ እዚ ጸላየ ሰናያት ተኻራኺሩ ድማ ቅድስት ቤተ ክርስቲያንና ካብቱ ፊትና አረኪባ እትምህረሉ ትምህርቲ ጸላየ ሰናያት ኩሉ ጊዜ ጽቡቅ ግብርን ዝገብር እንደ አንቀፈ ይዝነበር ጽቡቅ ግብር ይገብር ስለ ዝረአዮ ድማ ጸላየ ሰናያት ባዕሉ ዝተፋላለየ ርእሰይ ፈጊእን እንዳበለ ካልእ ደም ለኺው ንርእሱ ደም ፈጊእን ናበይ ትኸዱለኹም ናብ አብርሃም ዳ ተጸሊሉ ሎም ትርእይዎ ርእሰይ ከማን ፈጊእን እንዲዩ ናብዚ ተመለሱ ዳ እንዳበለ ንህዝቢ ይመልስ ነበረ በዚ ምኽንያት እዚ ድማ ሰለስተ መዓልቲ ዝኣክል ኣጋይሽ ተሳእኑ እንታይ ደኣ ኮይኖም ሎምስ ዘመጋይሽ ሓደ እኳ ክስእን እንዳበለ ኮሎ ስላሴ ጽቡቅ ግብሪ ናይ አቦና አብርሃም ሪኦም ድማ እግዚአብሔር ተገልጸሉ ከም ሰለስተ ሰብአይ ኮይኖም ድማ ተገልጸሉ ማኒ ንብሙልኦም ድማ ተቀቢሉ አቤቱ ትዝግባእ ገይሩ ከምቱ ዝገብሮ አስተአናገዶም ስለዚህ ሰብ ክቅበል እንዳበለ መን ተቀቢሉ ስላሴ ተቀቢሉ አነ ንስኻትኩም ድማ ሎሚ አጋይሽ ንምቅባልን አጋይሽ ንምንክብኻብን ክንጓይ አለና አጋይሽ እንዳተቀበልና ኮለና ስላሴ ቤትና ከሓድሪዮም መላእክት ቤትና ከመጽዮም ስለዚህ በዚህ መንገድ እዚ በረኸት ገዛና በበረኸት ክፍለል እዩ በበረኸት ድማ ክሕጎስ እዩ እሞ ከምቱ ነቦና አብርሃም አጋይሽ ክቅበል ኢሉ ስላሴ ተአንገድዎን እናውን ተቀበልተ አጋይሽ ኮይና ናይ እግዚአብሔር ጸጋን በረኸትን ቤትና ከጽልሎን ክባርኾን ናቱ ሰናይ ፈቃዱ ይኹነልና ስለዚህ እግዚአብሔር አምላክ ከምዚ እንዳገበረ እዩ እቱ አንድነቱን ሶስትነቱን ዝገልጽ ነይሩ ማኒ አቦና አብርሃም ድማ ጽጉማት ክረድእ ጡምያት ክረግእ ክብል ስላሴ ናይ ስላሴ በረኸት ረኸበ ስላሴ በዚ ጥራሕ ዘይኮነ ከምዝሎም ዓመት ወድሚት ዓመት ኮላ አቦና አብርሃም ጓልቴስ ዓመት ኮላ አዲያና ሳራ ድማ ከምዝ ሎም ዓመት ንኸምሎም ዓመት ጊዜ ሳራ ሰበይትኻ ወዲ ክትወልደልካ እያ ተባሂሉ ይስሐቅ ዝኣክል ቅዱስ አቦ ተዋህቦም
እቱ ምሳሌ ጎይታ ዓለም ክርስቶስ ዝኾነ ስለዚህ በዚ እምነቱ ዝረኸበ እዚ ጥራሕ ዘይኮነ ንዝተወልደ ድማ ክሳብ ክንደይ አብርሃም ኣብ ፍቅሪ እግዚአብሔር ኣብ ዕርክነት አምላኽ ኣብ እምነት አምላኽ ድልዱል ምዃኑ እምነት ምስ ግብሪ ዘረጋገፀ ቅዱስ አቦ እዩ ተፍቅረንን ተኣምነንን ድሕር ዳ ኮይንካ ነቱ ኣብ እርግናኻ ዝተዋሃበ ውላድካ መስዋዕቲ ትሰውዓለይ ክበሃል ከሎ ድማ ድሕር ከይበለ ንይስሐቅ ወዱ ብኻራ ገይሩ ክስውኦ ናብ እግዚአብሔር ብእምነት ዝቀረበ እዩ እምነቱ ድማ ረዲኣቶ አውረደቱ ቤዛሁ በጋዕ ቤዛ ይስሐቅ ወልዱ በጋዕ በጃ ይስሐቅ ወዲ አብርሃም ድማ በግዕ بحرق زتأساسره وهز بأساسابيك بحرق زتأساسره بقي እግዚአብሔር بتحيال زخونه سرعو أوردلو نأمنتو خمزي زقبر مالتي ስለዚህ አቦና አብርሃም ስቂልካ ይኮነን ትብራቸ ረኺብዎ ህዝብታት አሕዛብ ዓለም በአኻ ክባረኹ እዮም ንዓኻ ዝባረኹ ክባረኹ እዮም ንዓኻ ዝረገሙ ድማ ክርገሙ እዮም كل حزب عالم بزرعها خبارة خيلوا. سلازي زبرة شرجي كيملت النام بار ناي قدست سلاسي عندنا تومن سوستنا تومن فريتنا بقبو خنا بعلن ناي سلاسي بركة كن كافرن እግዚአብሔር አምላኽ يحجزنا زيد راح زي كنا ناي سلاسي أبشوا عت حملة زجبر وزي تبلنا عندنا تومن سوستنا تومن زجلس أبوري زفترة معرف عصرت وحده أفقدي شوعت زلون تريناون انبعار يبل نحد حدهم من تخي سامامعو نعو نورد امو قانقوم ندبالغ بلع نعو نورد كبر كله كاب حدا نلعلي مخانهم زقلت ناي سلستنتهم يو بلع خبر كله دما እግዚአብሔር ከአኸም ዚበላ خبر كله دما ناي አንድነቱ ዝገልጽ ማለት ስለዚህ በዚህ መንገድ እዚህ ነህና ቅድስት ሥላሴ እንብሎም ዘለና አብ ወልድ መንፈስ ቅዱስ እዮም አብ ተወሊድዶ ወልድ ተወሊድዶ መንፈስ ቅዱስ ተወሊድዶ ካብ ቅድስት ድንግል ሓደ አካል ስለዝኾኑ በቱ አምላካዊ ኃይሊ በቱ መለኮታዊ ኃይሊ ሓደ አምላኽ እዩ ስለዚህ በዚህ መንገድ እዚ ወልድ ክውለድ ከሎ እንዳተወልዱ ይነብሩ ወልድ ክስቀል ከሎ እንዳተሰቅሉ ይነብሩ ወልድ ክግረፍ ከሎ እንዳተገርፉ ይነብሩ ዝተፋላለየ እግዚአብሔር ይብልናን ሓደ እግዚአብሔር ስለዚህ በዚህ መንገድ እዚ ከም አብ ሓደ ሰብ ቃልን ልብን እስትንፋስን ዘሎ ስለዚህ ናይ ሥላሴ ድማ ከም ሓደ ሰብ ቃልን ልብን እስትንፋስን እዮም ወልድ ቃሎም አብ ልቦም መንፈስ ቅዱስ እስትንፋሶም እዚ ድማ አብ ሓደ ኣሎ ሓደ ሰብ ቃል ክዛረብ ከሎ ልቢ ከም ዝሰርሕ እስትንፋስ ከም ዘስተንፍስ ሥላሴ ድማ እግዚአብሔር ወልድ ክስመ ከሎ አብን መንፈስ ቅዱስን አብለው ህልዋን እዮም ስለዚህ በዚህ መንገድ እዚ እግዚአብሔር በሰለስትነቱን በሓድነቱን እንታይ ደኣ ተተብስም አብን ወልድን መንፈስ ቅዱስን እናጥመቁም ደቀ መዛሙርተ ይግበርዎም ንዝበሎ በዚህ መንገድ እዚ ሰለስትነቱን አንድነቱን ፈሪና ተረዲና ቅድስት ሥላሴ ብዝግባእ ከነብዕል እግዚአብሔር አምላኽ ይሓግዘና ቅዱስ አቦና አብርሃም ጽቡቕ ግብሪ ስለዝነበሮ ሥላሴ መጽዮሞ እቶም ህዝብ ዓለም ግን ግንቢ ንስራሕ ስምና ነፀውዕ ክብሉ ከለው ሕማቅ ግብሪ ንእግዚአብሔር ክሒዶም ብናቶም መንገዲ ክኸዱ ስለዝደለዩ እግዚአብሔር ድማ ንዑ ንውረድ እሞኒ ቋንቋታቶም ንደባልቕ ዝሰርሕዎ ግንቢ ድማ ነፍርሶ ኢሉ እግዚአብሔር ከም ዘፍረሶ ኢና ንርኢ ሰናይ ነገር ዝገብር እግዚአብሔር የጽልሎ ሕማቅ ነገር ዝገብር ድማ እግዚአብሔር ይፍንፍኖ ማለት እሞ እግዚአብሔር አምላኽ ንኹላና ረድኤቱን ጸጉኡን ከብዝሓልና ናይ እግዚአብሔር በትዝግባእ ክብሪ ከነክብር ናይ ቅድስት ሥላሴ በረኸትን ጸጋን አይፈለየና ምክንያቱ ዳስ አብርሃም ንሥላሴ ከም ዝተቀበለት ጎይታ ዓለም ክርስቶስ ድማ ቅድስት ድንግል ማርያም ድማ ዳስ አብርሃም ሃይመተ አብርሃም ትበሃል እያ ሥላሴ ዳስ አብርሃም ሥላሴ ከም ዝኣተውላን ከም ዝሓደሩላን ከም ዝተቐመጡላን እግዚአብሔር ወልድ አካላዊ ቃል ድማ ኣብ ቅድስት ድንግልታ ዳስ አብርሃም ዝተሰሜት ቅድስት ድንግል ማርያም ድማ
أبا آتيو حاديرون تتشعته ورين حمشت محلتن تقميت اللاي سلازي قدس رنجل مريم دما برختن قدستن كوينا يا مالتي እግዚአብሔር ዘሓደሮ ድማ ሎሚ ክባረኸን ቅድስን እዩ እግዚአብሔር ዘሓደሮ ድማ ብራችን ቅዳሴን ክረክብ አይከደኒ በረኸት ጸጋ ክረክብ አይከደኒ ቅድስት ቤተ ክርስቲያናዊ እንዳስ አብርሃም ትምሰልያ አብዳስ አብርሃም ስላሴ ከምዝተአንገዱ ቅድስት ቤተ ክርስቲያና ድማ አሃዱ አብ ቅዱስ አሃዱ ወልድ ቅዱስ አሃዱ ውእቱ መንፈስ ቅዱስ እንዳበለት ናይ ስላሴ ክብሪ ናይ ስላሴ ምስጋና ወትሩ እንዳ ነገረት ያትነብርሞ ናይ ስላሴ አጋዕዝተ ዓለም ጸግኦምን ረድኤቶምን ንኹላና ብረድኤት ይሐልወና ኣብ ጸበባ ኣብ ሽግር ኣብ መከራ ዘለው ናይ ስላሴ ረድኤት አይፈለዮም ኣብ ሕማም ኣብ ድንዳሴ ኣብ ሕክምና ኣብ ማይ ጸሎት ኣብ መከራ ዘለው ኩላቶም ዚኣቶም ድማ እግዚአብሔር ፈውሰ ምሕረት ይዓድሎም ናይ ቅዱስ አቦና አብርሃም አማላድነትን ረድኤትን አይፈለየና ናይ መብርሃን አማላድነት ምስኩላና ይኹን በዓልና ዝተባረኸ ዝተቀደሰ ዕለት ይግበረልና ናይ ስላሴ ቸርነትን ምሕረትን ንኩሉ ዓለም የውርደልና እግዚአብሔር ወስብሐት ለእግዚአብሔር ለዓለመ ዓለም አሜን።